Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زخبركم تخطاتلتي على توزينا سبورت انه سناي مكتتال تمال مشات مانشستر سيتي قبل فولهام حموش تبربعة تعويتا مسمرحيت أرسنال زنبرا ناي نتب فللي ناب كلته نتشلسي خا ناي 4 نتب فللي أنصيفات اللن محدارة لوم مشات نستخايلو تصوتاتات ندادي أكيعت اللوم أرسنال أميدا إمبريتس برنتفورد كتنقد كلا تشلسي خا نابليد سكيدات صوتا أكايدام ناي زحلف عمت ناي شامبيون كبرا كتعقب تتسقي مع زلا ليفربول دما اب انفيلد اقرامو وصي تمزقب نزلا ساندرلاند عدي ماتانيرام بأسلطانيو ميكيل أرتيتا أبز مشت لعل زخون اوان دقفهم عاو كبلون قدم مجمار تقدم ناب إمبريتس كموصون عدم استقبرلهم دقفت غانرس قدم 45 دقايق قدم ناي تشلسن ليفربول يوم صوتهم كريو جميرهم أرتيتا أبز قدم كابتا مس تشلسي أحد بحد استفراليت غانتو سلست لوططات غيريو ناب إمريتس أتيو نيبرتش إز أب تغير تتصاوت تكوفابيلو نمارتين أوديغارد دحر ورح تقمتين فلما غزي مس قداموت 10 حد تتصاوت تكسلفو خلو نبوكايو ساكا كوفابيلو دما نوني مادوكا دحر ورح مسكرم أجميرو أب يماناي مسمر مكلخالون بنوايتيو نتيمبر كوفابيلو عدل هيبوو مسمر متقعات أرسنال حجون بميكيل مارينو كمراحيو أرتيتا حلاف النتيبو فيكتور جوكورش غابرييل جيسوسن دما مستغير تتصاوت تنيروم أسلطاني برنتفورد كيز أندري بوغنو قد قلتيفو أبز قطم إيدو هيبو خوينو نتي ببزح الشططات بعستر تحدى دحر إيرلين هالاند تسريع زلو إيغور تياغو كوفابيلو كابتا نبرنلس سعرت غانتو حموش تلوطتاتيو أكايدوم إذا سلطاني كم زعينت لوطتات مقبارو من البات نزقطم كم سعر حسيبو زمد قدام أنصارنا يقدم أسلطاني توماس فرانك مستوتن حمز قبرت صوتا زيادة أتكرونو محبدو يخون زي تبحلو يكونن أرتيتا أبياماني مسمر مكلخال نبن وايت عدل محابو التصاطي بتيمبر تمنتيلو زلو بطو نمملاس عقمو زرقية اللخويني قريبو زود 28 عام تصاطي دحرتي قبل علي مانشستر يونايتد استعوتوا لصوتا مس قداموت 10 حد تسلفتي نميدا كيورد يصنيحوم أبز قدم ولا كواساكا قديمو نميدا سلزي أتوى نايماين صبان وهدتهم كنت صبارق عدل انتزير خبا مس مادو كون كفترو الحبرت كرئي زعبي عدل ينيروم أرسنال زمت قدام ناب أستون بيلا خيدا سلتتصاوت أبز قدم سلستنت بوسيدا مس سيتي زلوا فللي ناب حموش تأديبا قسينا تتصاوتي زدل يانيروم أرتيتا نزب قمتأتي إخاء كام فلا ما يتقطمات حيزو تتصاوتو نتا عبد حريت حموش تتخلاخل التقميطة للداتا تعدسو إلى زعطوت برنتفورد كورا تأزاز هبام أوديغاردن ديكلان رايسن دما كام فلم تاتحيزو من قدميت كدوف إيوم زرعيو نيروم كما وصيتو دما لدات برنتفورد تقدو 10 حد دقايق طراي وسيدو لا مادوكا بتاكيت نبن وايت زحلفلو خعصو بن وايت كا ناوشتي برنتفورد مسلاخا اتشتو ممزقاب ايو قارص انديو زبل مجلسي توحيب وزلو مرينو برقسو أرسنال مريحنتات حيزوا إذا أمبل 10 حد دقايق استمزقاب الشتو نمرينو نحقرون نغانتون نايزو وقتي شتو عطر 10 حد خوينا خاتمزقيباتو اللام ميكيل أرتيتا قدمو أب إمريتس دقفتو كزلون كسراسورون نيروم نيرو ميكيل مارينو خا كيدون جيا أسراسيروم نزاشت الصراحة بن وايت سبقنتو كرئيز دليه إيز مسل نيرو ناب مسبر مكلخال برنتفورد كيدو بترقاقامي وحدقا كفت رزر نيرو تساوت أرسنال أب قدموت 45 دقايق دارقا بومول أوميا مستوحبهم أمام زفتسكمو نيروم حلا ولدا تاقانتا راياون انتخونا نتا كابشاد برقسي تهاري مازمس اتو ترارك اللع تفيو نموصا شتوك تكون تخل زنبرت فتنا أدحينيو نناي قدم قانتو كتم معراري تخل زنبرت صبغت عدل دم ما كالكيلوام أرسنال ولا كون 45 دقايق بعبلال صوتا حد بادو مريحان توتو أم مأكلاي مسبر مكلخالا أقاط إموازلو حقوافقن مليسو كقد التعذيبام أرتيتا كلتا عندتات ناي مأكل مكلخال زخونو غابرييل ماغالاهاسن ويليام ساليبان سينلو أبزلو غزي نزبوتاتكي استسلفة كريستيان موسكيرا خا مهرم تقاط إمو تقديدو كاميدا كوص إيخيلوم
ሰለስተ ሙሉ ጾታ ድሕሪ ምስላፉ ሎሚ ከዕርፍ ዝተሓስበ ቲምበር ድማ ካብ መደብ ወፃኢ ተኪእዎን ሜዳ ኣትዩ እንተወሓደ ግን 45 ደቂቃ ከዕርፍ ክኢሉ እዩ ኣብ ናይ ድሕሪ ዕረፍቲ ጸወታ ብረንትፎርድ ተመሓይሻ ኣቕሪባ ንልዳት ኣርሰናል ድማ ብተደጋጋሚ ክትፍትኖ ትርአ ነይራ ኣሰልጣን ዛጋንታ ዝያዳ ንምሕያል ነቲ ናይ ዝሓለፈ ሰሙን ክልተ ሸቶታት ደሚርካ 11 ሸቶታት ዘመዝገበሉ ኢጎር ቲያጎ ነፍሱ ከውዒ ክሕብሮ ከሎ ኣርቴታ ከዓ ተመሳሳሊ ስጉምቲ ንምውሳድ ንኤዘን ሳካን ኣተስይዎም ኣሰልጣኒ ብረንትፎርድ ኬዝ ኣንድሪውስ ሓደ ባዶ ምስተመርሐ ነጥቢ ክወስድ ዝደለየ ክመስል ብሓንሳቢው ንቲያጎ ሄንደርሰንን ዳምስ ጋርድን ንሜዳ ክቲትዎም ኣርቴታ ከዓ ንማርቲኔልን ማዱከን ኣውፅኡ ንኤዘን ሳካን ብምእታው ግብረ መልሲ ሂቡ ኣርሰናል ነዚ ጸወታ ክልተ ባዶ ወይ ከዓ ሰለስተ ባዶ መሪሓቶ ተትነብር ኬዝ ኣንድሪውስ ከምዚ ዓይነት ለውጢ እምበይ ምገበረን ነይሩ ሕጂ ግን ገለ ተስፋ ስለ ዝረኸበ እዩ ነዞም ብሉጻት ተጻወቱ ንሜዳ የእትይዎም ጸወታ ኣብ ወሳኒ መድረኹ ስለ ዝበፅሐ ድማ ክልቲኦም ኣሰልጠንቲ ካብ ቦትኦም ተንሲኦም ብዓውታ ምስ ተጻወቶም ክዛረቡ እዮም ዝረኣዩ ነይሮም ድሕሪ ምእታው ሳካን ኤዘን ኣርሰናል ደጊማ ናብቲ ናይ ቅድሚ ዕረፍቲ ዝነበረ መጥቃዕተያ ተመሊሳ ብፍላይታ ዴክላን ራይስ ቀዳድ ቦታ ረኺቡ ካብ ርሑቕ ኣትሪሩ ዝሃረማ እሞ ሓላ ውልዳት ብረንትፎርድ ከልኸር ምስተፈኣ መሪኖ ረኺብዋ ዝነበረ ኩዕሶ ንኣርሰናል ናይ ክልተ ባዶ መሪሕነት ከተትሕዛ ትኽእል እያ ነይራ መሪኖ ምስ ግዜታ ዝተተፍአት ኩዕሶ ሰኣን ምስ ምሙዕኡ እታ ዕድል በኺና ኣብ ናይ ድሕሪ ዕረፍቲ ጸወታ ኣብ ውሽጢ 20 ደቂቕ ሓንሳብ ብካላፊዮሩ ጥራይ ፈተነ ካይዳ ዝነበረት ኣርሰናል ድማ ክትበራበረላ ትኽእል ዕድል እያ ነይራ ኣርሰናል ሒደት ደቂቕ ጸኒሓ ኩዕሶ ንብረንትፎርድ ክትገድፈላ እያ ተራእያ ኬዝ ኣንድሪውስ ድማ ዝያዳ ሓደጋ ክፍጠር ንሉዊስ ፖተርን ኮሊንስን የእትዩ ንኣርሰናል ጸቕጥ ክገብረላ ይሓሲቡ መጥቃዕቲ ኣርሰናል ዘይከም ናይ ቅድሚ ዕረፍቲ ኣታውን ወፃእን ብምንባሩ ደገፍቲ ኣርሰናል ናይ ዝሓለፈ ዓመት ውፅኢት ከይድገሞም ኣብ ስግኣት ክወድቁ ከለዉ በንጻሩ ደገፍቲ ብረንትፎርድ ከዓ ኣብ ሓደ ኩርናዕ ስታድየም ኤምሬትስ ኮይኖም ብዓውታ ይዝምሩ ነይሮም ዝሓለፈ ዓመት እዘን ክልተ ጋንታታት ኣብ ተመሳሳሊ ጸወታ ኣብ ዝተረኸባሉ ብረንትፎርድ ካብ ድሕሪት ተበጊሳ ሓደ ብሓደ ተፈላለያ ምንባራ ይዝከር ናይ ሓደ ባዶ ጥራይ ፍልልይ ደገፍቲ ኣርሰናል ኣብ ሻቅሎት እንተኣተው ዘየሻቅላ ኣይኮነን ጸወታ ናይ መወዳእታ 10 ደቂቕ በፂሑ ኣርሰናል ድያ መሪሕነት ዓቂባ ክትወፅእ ወይ ከዓ ተስፋ ተቆርድ ሸቶ ከተመዝግብ ወይ ድማ ብረንትፎርድ ድያ ናይ ዓመት ታሪክ ክደግም ስታድየም ኤምሬትስ ኣብ ከቢድ ወጥሪ ኣትዩ እተን 10 ናይ መወዳእታ ደቃይቕ ንደገፍቲ ኣርሰናል ብውፅኢት ጥራይ ኣይኮነን ኣሻቂለን ፈለማ ዴክላን ራይስ ኣብ ፈርሲ ዳንጉ ቃንዛ ዘለዎና መሰለ ካብ ሜዳ ክወፅእ ከሎ ጸኒሑ ከዓ ሄንካፒ ምስ ኢጎር ቲያጎ ተጋጭዩ ኣብ ውሽጢ ሜዳ ሕክምናዊ ክንክን ክገብር ብምርኣዮም ሰንቢዶም እዮም ምድብ ጸወታ ተወዲኡ ተወሳኺ 6 ደቂቕ ምስ ተወሰኸ ብረንትፎርድ ተጥፍኦ ነገር ስለ ዘይብላ ቅስንቲ እያ ነይራ ኣርሰናል ግን ኣብ ሙት ሰዓት ሸቶ ከይምዝገባ ኣብ ከቢድ ጥንቃቐ ክትጽመድ ምዃና እዩ ተጽቢት ነይሩ እንተኾነ ግን ቡካዮ ሳካ ገና ካብተን 6 ደቂቕ ሓንቲ ደቂቕ ከይተወድአት ከላ ብብሉጽ ክእለት ነቲ ብሉጻት ቅላዓት ዘድሓነ ከልሃር ስዒርዎ ሳካ ኩዕሶ ዶ ብምባል ንኽልተ ተኸላኸልቲ ብረንትፎርድ የህፂፁ ኣትሪሩ ዝቕልዓ ኩዕሶ ከልኸር ዋላ እኳ ብኢዱ ክተፍኣ እንተሓሰበ ሓይሊ ናይታ ቅላዕ ግን በሲዕዎ ኩዕሶ ናብ ሰኪዔት ይወሲድዋ ኣርሰናል ድማ ናይ ዝምሸት ዕዮኣ ብናይ ክልተ ባዶ ዓወት ዛዚማቶ ምስ ማንቸስተር ሲቲ ዘለዋ ናይ 5 ነጥቢ ፍልልይ ዓቂባ ናብ ቀናመ ሰንበት ከተመርሕ እያ ኣርሰናል እቲ ትደልዮ 3 ነጥቢ ወሲዳላ ሕጂውን ብመስበርቲ ተጻወቲ ካብ ሻቅሎታ ይዕረፈትን ክርስቲያን ሞስኬራ ብዘጋጠሞ መጉዳእቲ ተቐይሩ ካብ ሜዳ ክወፅእ ከሎ ዴክላን ራይስ ከዓ ኣብ ጸጋማይ ዳንጉኡ በረድ ገይሩ ክኸይድ ስለ ዝተረኣየ ዘቕስናይ ክኸውን እዩ ኣብ ተመሳሳሊ ሰዓት ምስ ኣርሰናል ኣብ ሜድአን ዝገጠማ ጋንታታት ኩለን ምሸተን ኣይነበረን ኣስቶን ቪላ ናብ ብራይተን ከይዳ 4-3 ክትዕወት ከላ ክሪስታል ፓላስ ኣብ ሜዳ በርንሊ ሓደ ባዶ ኖቲንግሃም ፎረስት ድማ ኣብ ሜዳ ወልቭስ በተመሳሳሊ ሓደ ባዶ ተዓዊተን ኣለዋ ውሽጣዊ ምሕደራ ተጻወቱ ተበላሽዎ ኣብ ዝሓለፈ 3 ጸወታታት ክኸስቦም ዝግብኦም ዝነበረ ነጥቢ ብምኽሳር ብገዛእ ፍቃዱ ጽዋእ ላሊጋ ስፓኛ ንባርሰሎና ከይረክባ ተሰጊኡ ዝነበረ ዛቢ ኣሎንሶ ሎም ምሸት ግን እፎይታ ዝህቦ ዓብ ዓወታ መዝጊቡ ከይላን ባፔ ክልተ ሸቶታት ኣብ ዘመዝገበሉ ምሸት ካማቪንጋ ከዓ ሓንቲ ሸቶ ብርእሱ ብምዝጋብ ሪያል ማድሪድ ናብ ሜዳ አትሌቲክ ከይዳ 3 ባዶ ብምዕዋትያ ምስ ባርሳ ዝነበራ ፍልልይ ናብ ሓደ ነጥቢ ኣውሪዳቶም
ኣብዚ ግጥም ትሬንት አሌክሳንደር አርኖልድን ናብ ማድሪድ ካብ ዝመጽእ ንመጀመርያ ግዜ ኣብ 7 ደቂቕ ሸቶ ኣብ ዝሰርሓሉ እዩ ኬይላን ምባፔ ቀዳሚት ሸቶ ኣመዝጊቡ ንኣሎንሶ እፎይታ ሂብዎም ካብ ባርሰሎና ብርባዕተ ነጥቢ ድሒራ ናብ ዝግጥም ዝመጸት ማድሪድ ናይ ሓደ ባዶ ዓወታ ዓቂባ ክትከይድ ንሓላው ልዳታ ኮርቶዋ ከተመስግን ግድን እዩ ምኽንያቱ ነታ ክትምዝገብ ልዕል ትኽእሎ ዝነበራ ናይ ኣሌክስ በርጉነር ፈተነ እንተዘየድሕና ነይሩ ማድሪድ ውጽኢት ከምቲ ዝሓሰበቶ ዘይክኾነላ ይኽእል ስለ ዝነበረ ኬይላን ምባፔ ቅድምታ ናቱ ካልአይቲ ሸቶ ምምዝጋቡ ንሸቶ ካማቪንጋውን ባዕሉ ይሰሪሕዋ ማድሪድ ድማ ኣብ ውሽጢ 59 ደቂቕ 3 ሸቶታት ብምዝጋብ ንጸወታ ቀልጢፋ ወዲኣቶ ማድሪድ ሙሉእ 3 ነጥቢ ተወሰደት ንቀዳሚት ሸቶ ኬይላን ምባፔ ዝሰርሐ ትረንት አሌክሳንደር አርኖልድን ንኻልአይቲ ሸቶ ዘመዝገመ ካማቪንጋን መጉዳእቲ ከጋጥሞም ምኽኣሉ ግን ሙሉእ ሓገዝ ክኾነላ ኣይከኣለን ብሉጽ ተጻዋታይ ናይ ዝግጥም ኬይላን ምባፔ ኣብ ዝግጥም ናይ ዝወቕቲ መበል 16 ሽቱኡ ብምዝጋቢው ንብሉጽ ኣመዝጋቢ ሽቶ ላሊጋን ኤውሮጳን ዘቋምት ዘሎ ብሕማ ቆመናኣ መዛረቢ ማዕከናት ዜና ኮይና ዘላ ሊቨርፑል ኣብ ገዛእ ሜዳኣን ኣብ ቅድሚ ደገፍታን ምስ ሳንደርላንድ ነጥቢ ተማቒላ ክትወፅእ ኣብ መወዳእታ ደቃይቕ ናይ ትግጥም ሸቶ ከተመዝግብ ነይሩዋ እዛ ጋንታ ሕጂውን ኣብቲ ከም መበል 12 ተጻዋታይ ዝቁጸር ሜዳኣ ማዕረ ክትወፅእ ምኽኣላ ንኣሰልጣንያ ኣርነ ስሎት ተወሳኺ ፀቕጡ መጺዎሎም ሳንደርላንድ እቲ ዝግባእ መሪሕነት ኣብ መበል 67 ደቂቓ በታ ክሊምስታይን ታልቢ ካብ ኣስታት 23 ሜትር ዝቐልዓሞ ንቫንዳይች ጨሊፋ ዝተመዝገበ ሸቶ ረኺባቶም ኣብዛ ሸቶ ብቐዳምነት ዝሕተት እንተደኣሎ ኮይኑ እቲ ጌጋ ልማዱ ገይርዎ ዘሎ ቫንዳይች እዩ ኣብ ገዛእ ቦርትኡ ኩዕሶ ብዝግባእ ናብ ማካልስተር ክቐብላ ኣብ ርእሲ ዘይምኽኣሉ ንታልቢ ከዓ ኣብ ክንዲ ዝጽግዖ ከም ድላዩ ክቐልዕ ሕቑኡ መሃቡ ድርብ ስሕተት ይፈጺሙ ኣርነ ስሎት ዝሓለፈ ሰሙን ንሳላሕ ኣብ ተቐያሪ ወንበር ኮፍ ኣቢሉ ኣብ ልዕሊ ዌስትሃም ድሕሪ ምዕዋቱ ለምውን ተመሳሳሊ ውሳኔ ወሲዱ ነታ ህይወት ዘይነበራ ጋንታ ትንፋስ ክሰኹዓላ ድማ ድሕሪ ዕረፍቲኡ ናብ ሜዳ የእትይዎ እንተኾነ ግን ሸቶ ከመዝግበላ ኣይከኣለን ፀወታ ክዛዘም 9 ደቂቕ ተርፎ ከሎ ቅላዐ ፍሎሪያን ቪትዝያ ንሊቨርፑል ነጥቢ ማቒላታ እታ ሸቶ ግን ሙኪለ ኣጸቢቑ ስለ ዝጠምዘዛ ኣብ ክንዲ ብቪትስ እተጻዋታይ ከም ናብ ገዛእ ልዳቱ ዘመዝገባ ሸቶ እያ ተመዝጊባ ሊቨርፑል ኣብ ምዉት ሰዓት 3 ነጥቢ ክትወስድ እንተፈተነት ሳንደርላንድያ ቀታሊ ሸቶ ካብቲ ተቐይሩ ዝኣተወ ዊልሰን ኦሲዶር ረኺባ ነይራ እንተኾነ ግን ንኢሳቅ ተኪኡ ዝኣተወ ፈደሪከይሳ ካብ ሕንጻጽ ኣድሒንዋ ተጻወቲ ሊቨርፑል ኣብ ዝግጥም ናይ ፀወታ ሓሳብ ዝጠፍኦም እዮም ዝመስሉ ነይሮም ትንፋስ ክሰኹዓሎም ዝኣተወ ሳላሕ ከተስኦም ኣይከኣለን ስሎት ካብ ወጥሪ ዝደሓነ ይመስል የለን መጻኢኡ ኣብ ዝቕጽል መዓልታት ከመይ ክቕጽል እቲ ዝዓበየ ሕቶ ናይ ዝምሸት ኮይኑሎ ሊቨርፑል ካብ አርሰናል ብ11 ነጥቢ ተፈልያ ብ22 ነጥቢ ኣብ ሻምናይ ተርታያ ተሰሪዓ ዘላ ዩናይትድ ጽባሕ ምስ ትዕወት ድማ ክትግምጥለያ ሊቨርፑል ኣብ ሜዳ ነጥቢ ኣብ ዝተማቐለትሉ ሓንቲ ካፕተን ንኣርሰናል ክሕዛ ይኽእላ እየን ተባሂለን ዝእመነለን ጋንታታት ዝኾነ ቸልሲ ድማ ናብ ሊድስ ከይዳ ዝሕፍር ስዕረት ተሰኪማ ክትምለስ እያ ተገዲዳ ኣቦታ ሬሊጌሽን ኮይና ትስሓግ ዘላ ሊድስ ናይ 4 ተኸታታሊ ስዕረት ጉዕዝኣ ኣብዛ ንባርሰሎና የዕንያ ምስ ኣርሰናል ማዕረ ተፈላለያ ዝመጸታ ቸልሲ ከተውፅኦ ምኽኣላ ድማ እዩ እቲ ዝዓበየ ኣርእስቲ ናይ ዘንጋንታታት ኮይኑ ዘሎ ቸልሲ በዝናይ ሎሚ ናይ 3-1 ስዕረታ ካብ ኣርሰናል ብ9 ነጥቢ ድሒራ ኣብ 4ይ ተርታ ክትስረዓ ተገዲዳ ዘላ ንቦታ ሻምፒዮን ክትገብሮ ትኽእል ቅልስ ድማ ቅድሚ 1 ዓመት ዝጸልመተ ኮይኑ ቀሪቡሎ ከይስጎግ ኣብ ስግኣት ኣትዩ ነዝግጥም ዘካየደ ኣሰልጣን ሊድስ ዳንኤል ፋርክ እዚ ምሸት ተመሲልሉ ቅድሚ ዕረፍቲኡ 2 ሸቶታት ብምዝጋብ እፎይታ ረኺቡ ነዘን ሸቶታት ዘመዝገቡ ጃካ ቢዮልን ታናካን ኣብ ዝግጥምዮም ናይ ፕሪምየር ሊግ ናይ ፈለማ ሸቶኦም ተቦኪሮም ቸልሲ ዋላ እኳ ተቐይሩ ናብ ሜዳ ብዝኣተወ ፔድሮ ኔቶ ናብ ፀወታ ክትምለሰሉ ትኽእል ዕድል ረኺባ እንተነበረት ኣብ መበል 72 ደቂቕ ግን ብጌጋ ተኸላኸልታ ዶሚኒክ ክላቨርት ሉዊን ተስፋ ቁሪፅዋ ሊድስ ድሕሪ 3 ዓመት ሎሚኣ ንፈለማ ግዜ ካብ መበል 13 ደረጃ ንላዕሊ ንዘላ ጋንታ ክትስዕር ክኢላ ዘላ ቸልሲ በዚ ውጽኢት ናይ ሳልሳይ ደረጃ ቦታን ኣስቶን ቪላ ከተረክባ ከላ ሊድስ ከዓ ነታ ጽባሕ አንጻር ማንቸስተር ዩናይትድ ትገጥም ዌስትሃም ገምጢላ ናብ መበል 17 ደረጃ ደይባላ ዩናይትድ ንዌስትሃም ክትስዕረላ ድማ ክትምህለልያ እንተ ቸልሲ ግን ኣታውን ወጻእን ብቕዓታ ንደገፍታ ሙሉእ ምትእምማን ከይገብሩ ዓንቂፅዎም ኣሎ ክቡራት ተኸታተልቲ ነዚ ዕለት ዘዳለኽዎ ጸብጻብ ኣብ ዝፈጺመለኹ ስለምክትታልኩም ኣዘየ መስግን ሰላም ወሰናይ ንኹልና
Topo Sport. Topo Sport. Topo Sport. Topo Sport.